ኣብ ሓደ ሰላማዊ ገጠር ጎሚዳ ዝበሃል ሰብኣይ ነይሩ ይበሃል። ሰበይቱ እዝጋሃርያ ትበሃል ነይራ። ጎሚዳ ብጣዕሚ ትዕቢተኛ ኣሮጋንቲ ነይሩ። ኩሉ ግዜ ኣነ ይፈልጥ ኣነ ይፈልጠልኩም ብጣዕሚ ጃህራም ዝኾነ ሰብኣይ ነይሩ። ንሰበይቱ ድማ ምንም ክንዲ ቅንጣስ ተኣክል ክብሪ ዘይህብ ኣብ ቅድሚ ሰብ ዘዋርዳን ዝፀርፋን ሰብ ነይሩ። እታ መስኪን ሰበይቱ ምእንቲ ሓዳር ኢላ ብትዕግስቲ ፄራቶ ትነብር ነበረት። ከምኡ እውን ሓደ መዓልቲ ፀባዩ ከም መሓይሽ ይኸውን እዩ ዝብል ክትፀሮ ክኢላ። ካብ ዕለታት ሓደ መዓልቲ ጎሚዳ ብፅኑዕ ሕማም ይተሓስ። እታ ለዋህ ሰበይቱ እቲ በደሉ ከይረአየት ከም ኣሚን ክተላዕሎ ክትተሓምሞ ላዕልን ታሕትን ትብል ነበረት። ነገር ግን ናይ ኢዳ ኣይረኸበትን። ኣነ ሓሚመ ዘለኹ ብሰንኪ እየ ዝብል ብትዕቢት ኣብ ኣልጋ ቁራኛ ኮይኑ ሕዚ እውን ክንዲ ምስግናኣ ከንቋሽሻን ክፀርፋን ብዘይ ምቁራፅ ከዋርዳ ይረአ ነበረ። እዛ በዓልቲ ገዝኡ ሓደ መዓልቲ ቁርፂ ኮይኑ ኣነስ የመሓይሽ እዩ ፅባሕ ሎሚ ብዝብል ደኣ እምበር በምዚ ዓይነት እንዳተዋረድኩ ንነዊሕ ግዜ ክፀንሐ ይግበአንን ብምባል ርዑዓ ጠቕሊላ ኣብ ፀልማት ገዛ ገዲፋቶ ኸደት። ጎሚዳ ብሕማም ተሰኪኑ ደኺሙ ንጎራብቱ ነዝማዱ ሓጉዝኒ እንተበለ እኳ ኩሉ ማሕበረሰብ ናይ ከባቢኡ ብጃህርኡ ብትዕቢቱ ብትሕምክሕቱ ይፍለጥ ስለ ዝነበረ ከምኡ እውን ንጎራብቱ ከይቀረየ ብጀካ ንሱ ካሊእ ፈላጥ ሰብ ከምዘየለፍቲ ከባቢ ይዛረብ ስለ ዝነበረ የዋርዶም ስለ ዝነበረ ይፃረፍ ስለ ዝነበረ ዋላ ሓደ ሰብ ዝረድኦ ተሳእነ። ጎሚዳ ኣብ መወዳእታ ይኹን በር ትምክሕቲ ኣሮጋንት ጥቕሚ ከም ዘይብሉ ተረዲእዎ በይኑ ምስ ቀረየ ሓቀኛ ጠንካራነት ካብ ሕያውነት ካብ ክብሪ ካብ ምርዳእ ካብ ጥበብ ዝመፅእ ምዃኑ ተረዲኡ ካሊእ መዓልቲ ንመገዛ ሰብነቱ ከም ዘይምካሕ ባዕልን ዋዕሉ ተፅናዓንዐ። The moral of this story ናይዚ ስቶሪ እዚ ዋና መልእኽቲ ክቡራት ተመልከተይ ትዕቢት ሓዳር ይፍርስ፣ ምስ ከባቢኻ ማሕበረሰብ የፃልአካ፣ ካብ በዓል ፀጋ ምዃን ናብ ዝተሓተ ደረጃ የውርደካ። ስለዚ ክቡራት ተመልከተይ በዚ ኣጋጣሚ
اب هيوتكم تعبيت كيتريو انت عباين تلهم قطتا زلو هافتهم يزطف تعبيت منم ترجم يولن نغزيو خمسلكم يخلي ني ابكابيكم زلو مساخين دغاتات كتعبيلهم تخليهم كتنقاششوهم تخليهم نغرغن حدا معلتي مودا زي قرئ زتعبى زخونه يكون سب كاب ودقتو كاب وردتو امليطو ايفلط بزحات اب عالمنا حفاتم زبالو سب صقا زبالو بسنكي تعبيتهم بسنكي سلفشنتهم بسنكي جريدي مهانهم تغلالا ناب بانكرابسي ناب نيجاتيف ناب دخنت زوردو اب تاريخ عالم عشحات مزرزر كلكم نيره نجر جن مزرزار الله يتغين خلا يكالي نجر جن حصر بزاله ملختي تعبيت እግዚአብሔር ዘይፎትወዩ ሰይጣንውን ሊቀ መላእክት ኮይ ነይሩ ብትዕቢቱ መገድ ጽድቅ ሓዲጉ መገድ ክፍአት ዲያብሎስ ናይ ዴቪል ስራሕቱ ስለስተኸተለ እዩ ካብ ገነት ዝወደቀ ካብ ገነት ዝተወርወረ ስለዚህ ቅልል በዝበለ for your understanding ማለት እዩ ሰይጣንውን ሊቀ መላእክት ከም ዝነበረ ብትዕቢቱን ብኽፉእ ተግባሩን ከም ዝወደቀ ብቀሊሉ ክትርድእዎ ይግባእ ዝብል ንናይ ሎማዓንቲ መልእክተይ ابزي كبقع ابقصالي بخالي بطعمي كستمهرنا زغبا اب تاريخ زستمركسو ستوري ناواهم كبليه هذا ነገር ግን ከበራት ዕኩም ዘሊ ክብራት ተመልከተይ ናይ ቪዲዮ ቻናል ስሙ ጎጆ ፖድካስት እዩ እንዳአተኹም ሰብስክራይብ ግበሩ አባራትዑ አይንስነፍ ልተሓባበር እዚ ፕላትፎርም እዚ ብዙሕ ክንመሃረሉ ኢና እዚ ናይ ዩቲዩብ ቻናል ጎጆ ፖድካስት ዝብል ዝኸፈትክዎ ገለ ዩቲዩበር እዩ ንምባል ወይ ከዓ ቲክቶከር እዩ ንምባል ተይኮነ ብዙሕ ቁም ነገር እንረኽበሉ ማሕበረሰብና ስለ ባህሉ ስለ ታሪኩ ከምዚ ናይ ሕዚ እና ነገርኩም ጽናሕኹ ታሪካት ከስተምሁሩና ክልውጥና ይኽእሉ እዮም ዝብሎም ኩሎም አድለይቲ ዝበሃሉ ናዋኹም ከብልየ በዚ አጋጣሚ ንተሓጋገዝ ንዓኻትኩም ሰብስክራይብ ምግባር ምንም ዋጋ አይኽፍልን በዚ አጋጣሚ ክብራት ተኸተልተይ ኣብ ካሊ ፕሮግራም كسب نراقب بسلام يصنحنا thank you bye bye I love you guys